ምዕራፍ 15። መጻኢ ዕድል ኣቶ ሮችስተር። መደብ ምዝንጋዕ ተወዲኡ፣ ኩሎም ኣጋይሽ ነናብ ቦትኦም ከም ዝተመልሱ፣ ኣቶ ሮችስተር ድማ ነታ ክምርዓዋ ዝሓስብ ወይዘሪት ማኪና ክገዝኣላ ናብ ለንደን ከም ዝገሸ፣ ኣነ እውን ቀልጢፈ ናብ ትሮንፊል ክምለስ ከም ዘለኒ ዝሕብር ደብዳቤ ወይዘሮ ፋየርፋክስ ለኣኸትለይ። ኣብዚ ቀረባ ግዜ ክምርዖ ምዃኑ ርዱእ ስለ ዝነበረ፣ ምናልባት ሓደ ሓደ ስርሓት ክሕግዛ ደልያ ትኸውን እያ በልኩ። ሓዘን ምስ ተወድአ ድማ ንጌትሴድ ተሰናቢተ ጉዕዞይ ብኣውቶቡስ ናብ ትሮንፊልድ ኣቕናዕኩ። ድሕሪ ነዊሕን ኣድካምን ጉዕዞ፣ ቅድሚ ትሮንፊልድ ኣብ እትርከብ ንእሽቶይ ዓዲ ሚልኮት በጻሕኩ። ኣዝየ ደኺመ ስለ ዝነበርኩ፣ ኩሉ ንብረተይ ኣብ ሓደ ሆቴል ኣቐሚጠ ብእግረይ ጉዕዞ ቀጸልኩ። ወርሒ ሰነ ስለ ዝነበረ፣ ምዉቕ ኩነታት ኣየር እዩ ነይሩ። በቲ ዝነበረ ኩነታት ኣየር ተተባቢዐ ድማ ጉዕዞይ ብእግረይ ተተሓዝኩዎ። ናብ ገዛይ ብሰላም ብምምላሰይ ዝፈጠረለይ ባህታ፣ ነቲ ዝነበረ ነውሓት መገዲ ከቕልበሉ ኣይከኣለንን። ደሓር ግና ምስሊ ኣቶ ሮችስተር ኣብ ቅድመይ ግትር ስለ ዝበለ፣ ናብ ሓደ ብዛዕባይ ሓንቲ ቅንጣብ ተገዳስነት ዘይብሉ ሰብ እየ ዝኸይድ ዘለኹ ብምባል ቁሩብ ኣስተማሰልኩ። ናብ ትሮንፊል እናቐረብኩ መጻእኩ። ኣቶ ሮችስተር ኣብ ኣፍ ደገ ልዳት ኮፍ ኢሉ ክጽሕፍ ብማዕዶ ረኣኽዎ። ንሱ እውን ኣነ ምዃነይ ስለ ዘለለየኒ፣ ተንሲኡ ናባይ ገጹ መጸ። ብእግረይ ብምምጸይ ተገሪሙ፣ "ንምንታይ ደኣ ብእግርኺ መጺኺ? ካብ ሚልኮት ናብዚ እኮ ሓያል መገዲ እዩ። ንምንታይከ እዚ ኹሉ መዓልታት ኣሕሊፍኪ?" ብማለት ሕቶ ብርእሲ ሕቶ ኣዝነበለይ። ኣነ ኸኣ ርግእ ኢለ፣ ሰይቲ እኮይ ብዙሕ ተጸሊእዋ ስለ ዝጸንሓትኒ፣ ንዓኣ ኣለይ መለይ ክብል፣ ደሓር ከኣ እቲ ዘይተርፍ ዝነበረ ሞት ስለ ዘጋጠመ፣ ኣብኡ ክጸንሕ ተገዲደ፣ በልክዎ። ኣይጸንሐን ልዝብ ኢሉ፣ "ንምንታይ እሞ እዚ ኹሉ ግዜ? ሕጅስ ዳርጋ ረሲዕክና ትኾኒ እምበር" ብምባል ቀልጢፉ ናብ ካልእ ኣርእስቲ ቀየረ። ንምንታይ ናብ ለንደን ከም ዝገሽኩ ፋየርፋክስ ሓቢራትኪ ትኸውን እያ። ስለዚ እታ ዝገዛእኽዋ መኪና ኣብቲ እነሀለትልኪ፣ ኬድኪ ረእያ፣ ብማለት ብኢዱ ኣመልከተለይ። ኣነ ግና ስምዒታተይ ሓቢኤ ብልበይ፣ ንዓይ እሞ እንታይ ኮይናትኒ? እንተ ጸበቐት ንዓኻን ነታ ክትምርዓዋ ወሲንካ ዘለኻ ወይዘሪትን እንደኣሉ፣ እናበልኩ እንከለኹ ዘረብኡ ቀጸለለይ። መቸስ ብቕዕቲ እያ ዝብል ግምት ኣሎኒ። እንታይ ክገብር ኢልክኒ ኢኺ? ብዝተኻእለኒ መጠን ጸቢቐን ማዕሪገን ክረአ ምእንቲ ዝገብሮ ሃለኽለኽ እዩ፣ በለኒ። እንታይ ደኣ ስቕ ኢላ ቀኒኣ ከይብለኒ፣ ማለት ከየስተብህለለይ፣ ሓደ ነገር ክብል ስለ ዝነበረኒ፣ ናይ ብሓቂ ተፍቅረካ እንተ ደኣ ኮይና፣ እዚ ዘለካ ገዛ ንበይኑ እኹል እዩ። ካብኡ ንላዕሊ ወጻኢታት ምብዛሕ ግን ጣቋ ዘለዎ ኣይኮነን። ካብ ኣበሃህላይ ገለ ግዲ ተረዲእዎ ወይ ዘኪሩ፣ ጥምት ኣቢሉ ፍሽኽ ብምባል ንኽኣቱ ማዕጾ ከፈተለይ። ደጊመ እንቋዕ ደሓን መጻእኪ ኢሉ ብኽብሪ ንኽሓልፍ ቀዳምነት ሃበኒ። ከምታ ዘኽብረኒ ከኽብሮ ስለ ዝነበረኒ፣ ምስኡ ማዕረ ማዕረ ምኻድ ገዲፈ ደድሕሪኡ ተኸቲለ ከድኩ። ኣብቲ ከባቢ መደቀሲየይ ምስ በጻሕኩ፣ ኣቶ ሮችስተር ንዝገበርካለይ ጽቡቕ ኣቀባብላ ኣዝየ የመስግነካ። ናብ ቤተይ ብሰላም ምምላሰይ ድማ ልዑል እግዚኣብሔር ምስጋና ይብጽሓዮ። ኣብ ዝኸድኩ ከይደ እዚ ገዛ እዩ። እናመጻእኹም ክሓተኩም እየ፣ ምስ በልክዎ፣ ኣብ ሓሳብ ግዲ ኣትዩ ከይመለሰለይ ስቕ በለ። በዚ ተፈላሊና፣ ኣነ ናብ መደቀሲየይ፣ ንሱ ድማ ናብ ሳሎኑ ኣበለ። ናብ ትሮንፊልድ ካብ ዝምለስ ድሮ ክልተ ቅነ ኮይኑ። ይኹን ደኣ እምበር፣ ወላ ሓንቲ ናይ መርዓ ምድላዋት ኣይተዓዘብኩን። ካብ ስድራ ቤት ኢንግራም እውን ዝመጽእ ኣይረኣኹን። እቲ ዝነብራሉ ቦታ ካብዚ ብዙሕ ርሑቕ ኣይኮነን ኢለ ምስ ነብሰይ ድሕሪ ምዝርራብ፣ ናይ ደሓን ድዩ ደኣ ክንድዚ ምጥፋእ በልኩ። ሓቂ ሓይሽ፣ ኣነ እውንሲ በቲ ንዓይ ገይሩ ዝተቐባበለኒ ኣተሓሕዛ ቁሩብ ተስፋ መርዓ ገይረ ነይረ። ሓደ ምሸት ኣደለ ምስ ደቀሰት፣ በቲ ዝነበረ ጥዑም ኩነታት ኣየርን ጽምዋን ተተባቢዐ፣ ናብቲ ኣብቲ ቀጽሪ ዝርከብ ልሙዕ መናፈሻ ከይደ ኮፍ በልኩ። ኣቶ ሮችስተር ኣብ መደቀሲኡ ኮይኑ ግዲ ርእዩኒ፣ ንሱ እውን ጽንሕ ኢሉ ናብቲ ዝነበርክዎ መጸ። በቲ እዋን ዘይብሉ ምሸት ናቱ ናብኡ ምምጻእ ስለ ዘሕፈረኒ፣ ናብ መደቀሲየይ ክኸይድ ብግስ በልኩ። "ጀይን፣ ናበይ ደኣ ትኸዲ? እዛ ርግቢት እሞ ርኣያ ክትጽብቕ" በለኒ። ነታ ዝበለኒ ርግቢት ክርኢ ግልብጥ ምስ በልኩ፣ "ዓኽ፣ ነፊራ!" ኢሉ ብኢደይ ሓዘኒ። ቀጺሉ፣ "ንምንታይ ግን ነዚ ዘሎ ጥዑም ኩነታት ኣየር ገዲፍኪ ክትከዲ መሪጽኪ? ኣብ መደቀሲ እሞ እንታይ ኣሎ እዩ? ንፋየርፋክስ ሻሂ ኣፍልሕልና ክብላ እየ። ጽንሒ ምሳይ ተዘናግዒ" ምስ በለኒ፣ ዝህቦ ምላሽ ስለ ዘይነበረኒ፣ ተመሊሰ ምስኡ ደው በልኩ። ንሱ ዘረብኡ ቀጸለለይ። "ጀይን፣ ኢሉ ስመይ ብምጽዋዕ፣ ንኣደለ ጓለይ ብጣዕሚ ኢኺ ትፈትውያ። ምስ ወይዘሮ ፌርፋክስ እውን ጽቡቕ ክትቀራረባ ይዕዘበክን እየ። ንዓ እውን ትፈትውያ ኢኺ ዝብል ርእይቶ እዩ ዘለኒ። ብሓፈሻ ትሮንፊልድ ኣዚኺ ፈቲኽዮ ኣለኺ ብማለት መልሲ ደልዩ ጥምት ኣበለኒ። ክምልሰሉ ስለ ዝነበረኒ፣ እወ ጽቡቕ ኣለኻ፣ ኣዝየ ዝፈትወን፣ ንኽፍለይ እውን ኣዝዩ ዝኸብደኒ በልክዎ። ምፍልላይ እኳ ዘሎ እዩ፣ ይኹን እምበር ድሌት እንተሎ እንግሊዝ ከም በዓል ኣሜሪካ ገፊሕ ኣይኮነን። ኣብ ዝኾነ ብግስ ኢልካ ክምጻእ ይከኣል እዩ። እናመጻእኺ ክትሓትየን ትኽእሊ ኢኺ። ልክዕ ኣእምሮኻ ካልእ ሰብ ክሳዕ ዝለምድ ክብድ ከም ዝብል ይርድኣኒ እዩ። ምስ ምምጻእ ወይዘሪት ኢንግራም እውን ንኽልቴኽን ክጥዕመክን ስለ ዘይክእል፣ ከምቲ ቅድሚ ሕጂ ዝበልክኒ፣ ንኣደለ ናብ ኣሕዳሪ ቤት ትምህርቲ ክሰዳ እየ። ንዓኺ ድማ ጽቡቕ ስራሕ ክረኽበልኪ ክፍትን እየ በለኒ። እንተ ረኺብካለይ እሞ ንኹላትና ጽቡቕ፣ ብዙሕ ግን ከሸግረካ ኣይደልን እየ። ኖኖ፣ ከምኡ ኣይትበሊ፣ እዚ እሞ ግዴታ እዩ። ብዙሕ ድማ ዘሸግር ኣይኮነን። ደሓር ከኣ ምስ ወዳእኹ ክነግረኪ ኢለ እምበር፣ ሓደ ደሓን ዝኾነ ተስፋ ረኺበ ኣለኹ። እቲ ስራሕ ልክዕ ከምዚ ናይ ገዛ መምህር ኮይኑ፣ እተን ዝመሃራ ሓሙሽተ ኣዋልድ እየን። እቶም ስድራ ቤተን ኣዝዮም ጥዑማት ዘይሻራውያን ኮይኖም ርኹባት እዮም። ርግጸኛ እየ ንኣየርላንድ ድማ ክትፈትውዮ ኢኺ። ምኽንያቱ ኣየርላንዳውያን ኣዝዮም ተጻወትትን ተዋዘይትን ከምኡ ድማ ተሓዋወስትን እዮም ኢሉ ዘረብኡ ምስ ወድአ፣ ኣየርላንድ ኣዝዩ ርሒቑ በልክዎ። እቲ ራሕቂ ስለ ዝተራእየኒ ኸኣ ዓይነይ ንብዓት ቁጽርጽር በለ። ህይወተይ ድማ ካብቲ ዝለመደቶ ወጺኣ ከም እንደገና ብጽምዋ ክትብላዕ ተራእየኒ። ኣይተረድኣንን። ካበይ ርሑቕ ትብልዮ ዘለኺ? ኢሉ ሓተተኒ። ካብ ትሮንፊል ናብ ለንደን፣ መሊስካ ካብ ለንደን ናብ ኣየርላንድ ዘሎ ርሕቀት በልክዎ። ከም ሕፍር ኢለ ድማ፣ ደሓር ከኣ ካባኻ ምርሓቕ ኣዝዩ ይኸብደኒ እዩ ምስ በልክዎ፣ ኣይጸንሐን፣ ንብዓተይ ከም ውሕጅ ክፈስስ ጀመረ። እወ፣ ይርድኣኒ እዩ ኣዝዩ ርሑቕ ምዃኑ ኢሉ ንብዓተይ ድርዝርዝ ኣበለለይ። ንዕስከ ኣብ ሴድያ ኮፍ በሊ ድማ በለኒ። ብኢደይ ስሕብ ኣቢሉ ኣብ ጥቕኡ ኮፍ ኣበለኒ። ክሓስብ ንኻልኢታት ዝን ድሕሪ ምባል፣ ንዓይ እውን ዝገርመኒ፣ ክልተ ልብታትና ብሓደ ቀጢን መትኒ ዝተተሓዛ ኮይኑ ይስምዓኒ። ኣርሒቕኪ እንተ ደኣ ኬድኪ ድማ፣ እታ ተራኽበና ቀጣን መትኒ ተሳሒባ ተሳሒባ ክትብተኽ እያ። ብድሕሪኡ ድማ፣ ኣነ ደመይ ወዲኤ ሞት ጥራይ ትጽበየኒ በለኒ። ኣነስ እንተ ዘይፈልጠካ ምሓሸኒ ነይሩ በልክዎ። ስምዒተይ ምቁጽጻር ስኢነ፣ ኩሉ እቲ ናይ ልበይ ደርጓሕኩሉ። ርኢኻ፣ ብዙሕ ናይ ህይወት መከራ ድሕሪ ምሕላፍ፣ ንዓኻትኩም ረኺበ፣ ህይወተይ ከም ንቡር ሕውነትን ፍቕርን ከስተማቕራ ኣብ ዝጀመረትሉ፣ ክንፈላለ ምዃንና ኣዝዩ ዘሕዝነኒ ዘሎ በልክዎ። እሞ እቲ ምኻድ ዘይትገድፍዮ፣ ኣብዚ ምሳና ዘይትነብሪ በለኒ። ኣብዚ እሞ ምሳኻትኩም ክኸውን ኣይክእልን እየ። ንስኻ ንኻልእ ጓል ተመርዒኻ እናረኣኹ ኣብዚ ምሳኻ ክነብር ኣይክእልን እየ። እንተ ተኻኢሉ ግን ካባኻትኩም ከይረሓቕኩ ኣብዚ ከባቢ ገለ እንተ ትረኽበለይ ጽቡቕ ነይሩ በልክዎ። ጄን፣ ኣነ ወዲኤ ዝተሓጸኽዋ ጓል ኣንስተይቲ የብለይን። ብዝኾነ ግን ምምርዓወይ ኣይተርፍን እዩ። እታ ዝምርዓዋ መን ምዃና እውን ክሳዕ ሕጂ ኣይወሰንኩን። ንስኺ እውን ተጸኒሕኪ ዝሓሸ እዩ ዝብል ርእይቶ እዩ ዘለኒ በለኒ። ኣነ እሞ ብፍጹም ኣይከውንን እዩ። ደሓር ከኣ ጽንሒ ትብለኒ፣ ካልእ ሰበይቲ ክትምርዖ እናሓሰብካስ ክጽበየካ? ክሳብ መዓስ እዩኸ? ካልእ ክትፈልጦ ዘለካ፣ ኣነ ከም ማንም ሰብ ስምዒት ዘለኒ ፍጥርቲ እምበር እምኒ ኣይኮንኩን። ድኻ ስለ ዝኾንኩ ንፍቕሪ ዝኸውን ልብን መንፈስን የብለይን ማለት ኣይኮነን። ከማኻ ልብን ኣእምሮን ኣሎኒ። ኣብ ቅድሚ ኣምላኽ ድማ ማዕረ ፍጡራት ኢና መስለኒ ምስ በልክዎ፣ ዘረባይ ርእሱ ግዲ ኣሕሚምዎ ድምጹ ትሕት ኣቢሉ፣ እወ ልክዕ ኣለኺ፣ ማዕረ ፍጡራት ኢና። ዘረባይ ብምድጋም ርእሱ ነቕነቕ ኣበለለይ። ብኽልተ ኢዱ ገይሩ ሓቒፉ ኣብ ምዕጉርተይ ሰዓመኒ። ፈንጠር ኢለ ካብ ሕቑፉኡ ስለ ዝወጻእኩ ግን፣ በጃኺ፣ ሰላም ዝሰኣነት ርግቢት ኣይትኹኒ፣ ምስኪንክን ኢሉ ተዛረበኒ። ግደፈኒ ክኸይድ እየ፣ ኣነ ሰብ እምበር ርግቢት ኣይኮንኩን፣ 10 ግዜ ርግቢት ርግቢት ኣይትበለኒ ኢለ ርሕቕ በልኩ። ሓቂ ሓይሽ ኣዘራርብኡ ኣዝዩ ኣሕሪቑኒ። ሕጂ እውን ልክዕ ኣለኺ፣ ናጽነት ዘለክን ናብ ድላይኪ ድማ ክትከዲ ትኽእልን ኢኺ። ክርድኣኪ ዘለዎ ግና፣ ኣነ ናይ ምሉእ ህይወተይ ብጸይቲ ክትኮንኒ እየ ዝምነ ዘለኹ። ትላገጽ ኣለኻ? ናይ መዋእል ትኾነካ እሞ ኢንግራም መሪጽካ ኣለኻ። ከመይ ዲኻ ትዳሎ ዘለኻ? በልክዎ ሓሪቐ። ንሱ ግና ሕጂ እውን ርግእ ኢሉ፣ ጄን፣ እታ ኣነ መሪጸያ ዘለኹ እሞ ንስኺ ኢኺ። ድሕሪ ሕጂ ድማ ካባኺ ወጻኢ ዝጥምተሉ የብለይን ኢሉ መልሲ ደልዩ ጥምት ኣበለኒ። ወላ ሓንቲ ከይመለስኩሉ ስቕ ምስ በልኩ ግና፣ መልሲ እባ ሃብኒ፣ እንታይ ደኣ ሱቕ ኢልኪ? ሕጂ ኸ ኣይኣመንክንን ዲኺ? በለኒ። ምሳይ እሞ ፍጹም ኣይትሕሰቦ። ናይ ጓል ነገር ሕጂ ብላዕሊ ክኾነሉ ፈተንኩ። ጽንሒ እሞ ርግእ በሊ። ኣነ ንወይዘሪት ኢንግራም ኣየፍቅራን እየ። ንሳ እውን ኣብ ልዕለይ ፍቕሪ የብላን። ንሳ ንሃብተይ ደልያ እምበር ንኣይ ተፍቅረንን እያ። ትዝክሪ እንተ ደኣ ኾንኪ፣ እቲ ሓደ መዓልቲ ጠንቋሊት ተመሲለ ዘዘራረብኳ መዓልቲ፣ ኣቶ ሮችስተር ብዙሕ ሃብቲ ከም ዘይብሉ ምስ ነገርኳ፣ ንሳን ኣዲኣን ኣብ ልዕለይ ዝነበረን ተገዳስነት ኣጉዲለን እየን። በታ ዝኸዳኣ ምስ ወጻ ድማ ክሳዕ ሕጂ ወላ ሓንቲ መዓልቲ እውን ትኹን ደሃያ ገይረን ኣይፈልጣን። ንዓኺ ግና ብብዙሕ ነገር ፈትየኪ። ካብታ እምነትኪ ድማ ነቕ ዘይትብልን ንዝኣመንክሉ ትስየፍን ኮንኪ ስለ ዝረኸብኩኺ ኣዝየ ኣፍቂረኪ። በዚ ምኽንያት እየ ድማ ተመርዓውኒ ዝብለኪ ዘለኹ፣ ኢሉ ብዙሕ ለመነኒ። እሞ ክትምርዓውኒ ደሊኻ? ንምርግጋጽ ደጊመ ሓተትክዎም። ብልበይ ድማ ሕጅስ ዳርጋ ሓቁ ክምርዓወኒ ደልዩ ኣሎ ኣብ ዝብል ግምት ወደቕኩ። ክትፈልጥ ግን ገንዘብ፣ ኣሕዋት፣ ዘመድ ከምኡውን መሓዛ የብለይን፣ በልክዎም። እዚ ትብልዮ ዘለኺ ንዓይ ኣገዳሲ ኣይኮነን። ጥራይ ሕራይ በልኒ፣ ቃልኪ ድማ ኣይትቐይሪ። ድሕሪ ደጊም ድማ ኤድዋርድ ኢልኪ እንተጸዋዕክኒ ደስ ይብለኒ፣ ብምባል መልሲ ደልዩ ቁሊሕ ስለ ዝበለ፣ ኤድዋርድ? ሕራይ፣ ቃል ድማ ይኣትወልካ፣ በልክዎም። ብፍላይ እዚ ምስ በልክዎ ኣዝዩ ተሓጒሱ፣ ነጢሩ ሓቒፉ ሰኣመኒ። ሓጎሱ ምቁጽጻር ስለ ዝሰኣነ ድማ፣ ጄን፣ ንስኺ ከማይ ዶ ተሓጒስኪ ኣለኺ? በለኒ። እወ፣ ብምባል ዘረባይ ጅምር ምስ ኣበልኩ፣ እቲ ኩነታት ኣየር ኣዝዩ ከመ ቅጽበት ተቐያይሩ፣ ብርቱዕ ንፋስ ክነፍስ ጀመረ። ጸኒሑ ሓያል ነጎዳ ስዒቡ ብርቱዕ ዝናብ ክዘንብ ጀመረ። ካብቲ ዝነበርናዮ ብቕጽበት ብጉያ ናብቲ ኣዳራሽ ኣቶና። ክዳውንትና እውን ብመጠኑ ጠልቅዩ ነበረ። ኣብቲ ኣዳራሽ ምስ ኣተና፣ ነቲ በቲ ዝተኸፍተ መስኮት ዝኣቱ ዝነበረ ማይ ንብረት ከበላሹ ስለ ዝጀመረ፣ ክዓጽዎ ብግስ በለ። ክኸይድ እንከሎ ድማ ከይተፈለጦ፣ "እንቋዕ ዘመድ ይኹን ኣሕዋት ኣይሃለዉኺ" በለኒ። ኣዝማድ ብዘይምህላወይ ንምንታይ ሕጉሶ በልኩም? ብዝኾነ፣ እዚ ኩሉ ከነዕልል እንከለና ዘየስተብሃልናላ ወይዘሮ ፌርፋክስ ኣብቲ ጥቓና ዝነበረ ክፍሊ ኮይና ለካስ ትሰምዓና ነይራ። ዝናብ ምስ ገደፎ ድማ፣ "ፍቕረይ፣ ብሩኽ ለይቲ" ኢሉ ኣብ ከንፈረይ ስዕም ኣበለኒ። ኣነ እውን "ብሩኽ ለይቲ" ኢለዮ ተፈላለና። ወዲ ተባዕታይ ክስዕመኒ ናይ መጀመርታ ስለ ዝነበረ፣ ኩሉ ሰብነተይ ካብ ላዕሊ ክሳዕ ታሕቲ ተዘዝ ኣበለኒ። ኣዝዩ ድማ ደስ በለኒ። ብድሕሪኡ ትኽ ኢለ ናብቲ ወይዘሮ ፌርፋክስ ዘላትሉ ክፍሊ ምራሕኩም። ይኹን እምበር ንሳ ዘይከም ቀደማ ናተይን ናይ ሮችስተርን ርክብ ደስ ስለ ዘይበላ ገጻ ጸዊጋ ተቐበለትኒ። ኣነ ግና ደሓን ጽባሕ ንግሆ ጽቡቕ ገይረ ከብርሃላ እየ ኢለ ድራር ክበልዕ ፈተንኩም። ይኹን እምበር በቲ ናይ ሓጎስ፣ በቲ ካልእ ድማ ብኹነታት ናይ ፌርፋክስ ገሪሙኒ ክበልዕ ኣይከኣልኩን። ነቲ መኣዲ ኣልዕል ኣቢለ ድማ፣ "በሊ ኣዝየ ደኺመ ስለ ዘለኹ ክኸይድ ክድቅስ" ብምባል ናብ መደቀሲየይ ከድኩም። ኣብ መደቀሲየይ ኮይነ ብዛዕባ እቲ ብሩህ መጻኢ ኣዝየ ብምሕጓስ ክሳብ ንበይነይ ዝስሕቕ ኮንኩም። እቲ ቋሪጹ ዝነበረ ዝናብ መሊሱ በርቲዑ ምሉእ ለይቲ ክሃርም ሓደረ። ንግሆ ኮይኑ ኩላትና ምስ ተሳእና፣ እቲ መዋእል ዝገበረ ዓቢ ገረብ በቲ ዝሓደረ ዝናብን ንፋስን ካብ ሱሩ ተበንቂሩ ወዲቑ ጸንሓና። ኣነ ዋላ ሓንቲ ኣይመሰለንን። እታ ብናተይን ናይ ኤድዋርድን ዝጀመርናዮ ፍቕሪ ደስ ዘይበላ ፌርፋክስ ግና ንዓይን ንኤድዋርድን እናጠመተት፣ "ናይ ምንታይ ሕማቕ ፋል ደኣሉ?" እናበለት ተዛረበት።